ኣበይ ሃገር ዲኻ ዘለኻ? ኣነ ኣብ ጀርመን ኣለኹ። ዋ ሰጉ። ሶሪ። ክረኽበኪ እየ። ቴልብሮ ክመፅእ እየ፣ ክረኽበኪ እየ። ኣይፀርፍን። ኣይፀርፍን። መሲልኒ ግዜታት ዝሓለፈካ። ኣነ እኳ ኣይደለኹዋን ዮርዳ ክትሓተኒ ኣይደለኹዋን፣ ምክንያቱ ሰጉ እንታይ ከም ትዛረብ ኣነ ይፈልጥ እየ፣ ንሕና ጀርመን ድሕር ኢለ። ኣነስ ጓል ንሰብ ሕጂ ሃይስኩል ኢልካስ ወዲ 20ን ገለን ዓመት ኢኻ ቶ። ወዲ ክንደይ? ወዲ ክንደይ? ወዲ 20ን ገለ መለን 28 ገለስ ትኸውን ኢኻ። ዋ ዮርዳ ለባሚ ክዳወልኩ ኸይ። ወዲ ክንደይ ደኣ? 25 ገይረ ኣለኹ ሕጂ። ኣንታ ዋ ንሕና ጥራይ ዘይኮና ዝዕድመ ከምዚ ንገብሮ። ኣነ ብቁም ነገር እብለክና ኣለኹ፣ 25 ገይረ። ሲሪየስ በል። ደሓን ዋላ ወዲ 25 ዓመት ኮንካስ ክሳብ ሕጂ ፍቃሪት ኣይጸንሐትንን መቸም ኣይትብለኒ። ናይ ኔራትን እኮ ሕጂ ሕስቦ ክገለ ይደሊ ዮርዳየ ኔራትን ድንየ ፍቃድ ግን ነዊሕ እዩ። ከምዙ ሕጅስ ዳርጋ 3 ዓመት ገይረ ብዘይ ቅልዓለም። ሕጂ ኣነ ከዓ እንታይ ኣለኒ ከምዙ ኣብ ፍቅሪ ተነርካስ ከምዙ ቅልጥፍ ኢልካ ክሕዝ ኣይደልን እየ። ምክንያቱስ ከምዙ ኣብ ፍቅሪ ፀኒሕካ ቁሩብ ክትፀንሕ ኣለካ፣ ግዜስ ክትበልዕ ኣለካ። ፅቡቅ እዩ። እሞ ሕጅስ ፍቅሪ ተሕሊፍካ እሞ እንታይ ደኣ ክምዕዳኻ ደለኻ፣ እንታይ ክመሃራኻ ደለኻ ካብኣቶም? ቁሩብ ጥፍ ኢለ ፀኒሐ ኣብዚ 3 ዓመት ሲ ሓድሽ ነገር ገለ ይህሉ እንታይ ዝበሃል ይህሉ። ሕጅስ ይኣኽለኒ 3 ዓመት ሙሉእ ኮፍ ኢለ እየ ሕጅስ ክጅምር ካብ ቁሩብ ፍቅሪ ማለት ሲ። ደሓን ምስታ ጓል ምስ ረኸብካያ ከነማኽረካ ኢና። ኣሕ። ሲሪየስ እታ ጓል ረኸባ እሞ ወደ ባዕልና ክንድምነልካ ኢና። እዋ ደሓን ካባኸን ከ እንታይ ስንግል ገለ የለን ዶ? ኣርሱ ሰጉ ንዓኽን እኮ። ኦይ እዚአን እንዳ ኣለወን መስለኒ እንዳ ዓባ ገለ ይርእየን ነይረ። ደሓን እሞ ፅናሕ ንዓኺ እኳ እዩ። ንዓይ? እስኹ እኳ ስንግል። ኣነስ ጋይስ እንዲያም ባታብታ እንታይ።